ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። ቀዳማይ ክፋል። ኖህ፣ እቲ ብኺፍኪፍታ ዝጀመረ ዝነዓቖ ማይ ነሃሰ ብሃንደበት ክብርትዕ ምስ ረኣዮ፣ ካብታ ተወጢሕዋ ዝነበረ ብሽክለታ ክወርድ ተቐሰበ። ጎደና ሰማእታት ምስ ዝናብ ኣሻርዩ ጉዕዞ ተዓናቒፉ። ፍጡራት ጸግዖም ሒዞም ንምጽሓይ ማይ ይጽበዩ ነበሩ። ኖህ፣ ካብቲ ዝዘንብ ዝነበረ ኣይሂ ንምክልኻል ብሽክለትኡ ካብ ጎኑ ከይፈለየ ኣብ ሽባኻ ተጸግዐ። እታ ከተዕቅሎ እምነት ዘንበረላ ሽባኻ ግና ኣብ ጨናፍራን ቆጽላን ዝዓቖረ ዝናብ እናዝረቖታ ጀብጀበቶ። ዝሓሸ ዘዕቅለሉ ቦታ እንተረኸበ የማነ ጸጋሙ ዝጠመተ ኖህ፣ ኣብ ስግር ጽርግያ ንኣዒንቲ እትስሕብ ዕምርቲ ሱፐርማርኬት ተዓዘበ። ኣብቲ ዝነበሮ ከባቢ ብዙሕ ዝተኸፍተ ድኳናትን ናይ ንግዲ ቦታታትን እኳ እንተነበረ፣ ምርጭኡ እዛ ሱፐርማርኬት ብምግባር ናብኣ ጎየየ። እንተኾነ፣ ከምቲ ዝጎየዮ ተሃንዲዱ ናብ ውሽጢ እታ ሱፐርማርኬት ኣይኣተወን። ዘይትፈልጦ ገዛ ህርው ኢልካ ምእታው ስክፍታ ፈጢሩሉ፣ ኣብ ልዳት ደው ኢሉ ካብ ተወሳኺ ዝናብ ነብሱ ክከላኸል ፈተነ። ዝናብ ኣብ ጽርግያ ውሕጅ ፈጢሩ ናብ ዝቖልቆለሉ ይጓዓዝ ነበረ። ኖህ ድማ ንህይወት እውን ምስቲ ንቕድሚኡ ዝጓዓዝ ዝነበረ ውሕጅ እናመሳሰላ፣ ዝናብ ክሳዕ ዘቋርጸሉ ብትዕግስቲ ክጽበ ጀመረ። ኣብ ገበላ ተጸጊዑ እንከሎ እውን ዝናብ ብኸፊል ይሃርሞ እኳ እንተነበረ፣ ልዳት ሰጊሩ ግና ናብ ውሽጢ ሱፐርማርኬት ክኣቱ ኣይደፈረን። ኣዝዩ ሓፋርን ስኩፍን ስለ ዝኾነ፣ ንባህሪኡ ስዒሩ ንነብሱ ምሉእ መዕቀሊ ክፈጥረላ ኣይከኣለን። ዝሓወይ፣ ኣቲኻ እንዶ ዕቅል። ካብቲ እንግድዕኡ ሂብዎ ዝነበረ ሱፐርማርኬት ቀጢን ናይ ጓል መቓልሕ ተሰምዐ። ኖህ ዝሰምዖ ድምጺ ከረጋግጽ ክሳዱ ንድሕሪት ጠምዚዙ ጠመተ። ናብዚ እቶ። ቃና ሓልዮት ጸይሩ ዝደገመ ድምጺ ኣብ መወዳእታስ ሸለል ክብሎ ኣይከኣለን። ከመይ ውዒልክን? ኣእጋሩ ንውሽጢ ምስ ሓለፋ ሰላምታ ኣቕረበ። ዝመለሰሉ እኳ እንተዘይነበረ፣ ንዕኡ ግና ዕግበት ፈጠረሉ። ካልእ ይትረፍ፣ ንዝቐረበሉ ዕድመ ክብረት ከም ዝሃበ ተረዲእዎ። ኖህ፣ እታ ዝኣተዋ ሱፐርማርኬት ብዝተፈላለዩ ሃለኽቲ ዓቕላ ከም ዝጸበባ ኣብ ሓደ ናይ ጠመተ ወስታ ኣረጋገጸ። ብየማናይ ሸነኹ ኣብ ስካፋለ ዝተሰቕሉ ዝተዓሸጉ ናይ ታኒካ መግብታት፣ ብጸጋሙ ኣብ ላዕልን ታሕትን ዝተቐመጠ ዝተፈላለየ ፍርያት ኣሕምልቲ፣ ካብኡ ምሕድግ ኢሉ ድማ ዝተንጠልጠለ ስጋ ብምርኣዩ ኣበይ ከም ዝቐውም ጸጊምዎ ኣዕነነየ። ካብ ኣተወ ካልእ ኣማራጺ ስለ ዘይነበሮ ግና፣ ከም ዓንዲ ኣብ ማእከል እታ ሱፐርማርኬት ተዓኒዱ ደው በለ። ዝናብ ነሃሰ ብኣግኡ ኣየቋረጸን። እኳ ደኣ መመሊሱ እናሸበበ፣ ንኖህን ነቶም ኣብ ምዕቃል ዝነበሩ ሰባትን ወይ ከትወጹ ይብል ነበረ። ኣዒንቲ ኖህ ሓንሳእ ብልዳት ናብቲ ጽርግያ መሊኡ ለመም ዝብል ዝነበረ ውሕጅ፣ ሓንሳእ ናብቲ ዝተፈላለየ ንብረት ዝርከቦ ሱፐርማርኬት፣ ጸኒሐን እውን ናብተን ምሉእ ብምሉእ ዘይደፈረን ሰራሕተኛታት የንከባልላ ነበራ። ዝገድፎ ኣይመስልን እዩ፣ ከይትርብርብ ኣብዚ ኮፍ በል። ካብተን ኣብቲ ሱፐርማርኬት ዝነበራ ሰለስተ ሰራሕተኛታት ሓንቲ ብፕላስቲክ ዝተሰርሐ ኮፍ መበሊ ኣቐበለቶ። ኣይ፣ ደሓን ክገድፎ እዩ፣ ኣይትሸገሪ፣ ክኸይድ እየ ኸኣ። ንዝቐረበሉ ናይ ክብረት ዘረባ ብስክፍታ መሊሱ ክሳዱ መጢጡ ንግዳም ጠመተ። ዝናብ ክጽሒ ኣይተራእየን። ክሳዕ ዝገድፎ እንዶ ኮፍ በል። ሰራሕተኛ ንስክፍትኡ ዘስተውዓለት ክትመስል ኮፍ መበሊ ኣቕሪባትሉ ንጸጋም ወገን ተጸግዐት። ኖህ ዝቐበሮ ስክፍታን ሕፍረትን ንኽቕንጥጥ እናፈተነ ምስጋንኡ ብምቕራብ መቐመጢ ሓዘ። ዋላ እኳ ኣብ ዝተቐረበሉ መቐመጢ ኣጣጢሑ ኮፍ እንተበለ፣ ኣሸጊረየን ዝብል ስክፍታ ግና ጸቕጢ ፈጢሩሉ ነበረ። ካብቲ ጸቕጢ ንኽገላገል ድማ መመሊሱ ንደገ ይጥምት ነበረ። ዝናብ እንተጽሕዩ ከም ኳኽ ናይ ኖህ ብዝወጽኣ ከይተመልሰ ክዕዘር። ኖህ ዝናብ እንተቋሪጹ ኣመስጊኑ ካብቲ ሱፐርማርኬት ክወጽእ እናሓሰበ እንከሎ፣ ሓንቲ ካብተን ኣብቲ ሱፐርማርኬት ዝርከባ ሰራሕተኛታት ምስ ብጸይታ ክትዛረብ ሰምዓ። ከም ኩሉ ሰብ ድምጺ ሰሚዑ ግልጽ ኢሉ ምስ ጠመታ፣ ዘይተቖጻጸሮ ስምዒት ኣዒንቱ ክሰብር ቀሰቦ። ኣብታ ዝጠመታ ጎርዞ ዝረኣዮ ቁንጅና፣ ከም ወዲ ተባዕታይ መጠን ትብዓት ሰኒቑ ብቐውታ ንኸይጥምት ድፍረት ከድዖ። ኣብ ቋሕ ሰም ብዝረኣዮ ዘሰንብድ መልክዕ ነብሱ ብስክፍታ ክትቅበር ተዓዘባ። ፍጥር ካብ ዝብል ቆናጁ ሓሞት እየን ዘፍስስኦ። ኣይኮነን ናብ ቤተን ኣትዩ ኣብ መገዲ እኳ ደፊሩ ኣዒንቱ ኣየዕልበለንን። ልበይ ንጽቡቓት ክትደፍር ዓቕሚ የብላን። ጽቡቓት ኣብ ኣዒንተይ ከም ደቂ ሕድርትን ኣሕዋኣትን ዘይረኣያን እየን ብዝብል ኣተሓሳስባ ንነብሱ ባዕሉ ኣብ ዝሃነጸላ ናይ ሕፍረት በዓቲ ሓይርዋ እዩ። ስግኣቱ ዘይዓቕሙ ጓል ከየፍቅር እሞ ኣብ ጸገም ከይወድቕ ካብ ዝብል ስክፍታ እዩ ዝብገስ። ምልኩዓት ኣዋልድ ከጋጥምኦ እንከለዋ ፍቕሪ ከም ክዳን ኣብ ልቢ ኣፍቃሪት ክዕቀን ክኽእል ኣለዎ። ከምቲ ዘይዓቐንካ ክዳን ዘይትለብስ፣ ዘይዓቕምኻ ቆንጆ እውን ክትጥምት የብልካን እዩ ዝብል። በዚ ምኽንያት ድማ እዩ ንነብሱ ካብ ጠመተ ቆናጁን ፍቕረንን ክሕይባ ዝተገደደ። እታ ናይታ መዓልቲ ጎፍታ ግና ንስምዒቱን ዝምርሓሉ መትከልን ሰይራ፣ "እዛ ጎርዞ ሰብ ድያ መልኣኽ?" ክሳብ ዝብል ገበረቶ። "ጸፍዒ ኣቱ ከይህሉ እታ ማዕጾ ዋገፍትና ኣብልያ ዮዲት ሓፍተይ።" እታ ኣዒንቱ ኖህ ክጸንዓላ ዘይከኣለ ምልክዕቲ ጎርዞ ህድእ ኢላ ድመጸት። ትእዛዝ ዘይኮነ ብምቕሉል ሓበሬታ እያ ሓሳብ ኣፍሲሳ። ኖህ መልክዕ ጥራይ ዘይኮነ ድምጺ ናይታ ጎርዞ ንእዛኑ ስለ ዝዓጀበን ካብቲ ዝምርሓሉን ባዕሉ ዘቖሞን ሓጹር ወጺኡ ዳግማይ ኣዒንቱ ኣዕረፈላ። "ጽብቕቲ ጥራይ ኢልካ ክትሓልፋ ዘይትከኣል ጎርዞ" ዝብል ስምዒት ድማ ምስ ጠመትኡ ኣብ ነፍሰ ስግኡ ክትሓዋወስ ተፈለጦ። እታ ጎርዞ ከምታ ከዋኽብቲ ኣብ ዘይብሉ መዓሙቕ ጸላም ንበይና እትደምቕ ወርሒ ንኣዒንቲ ኖህ ደጒሃ ኣብ ልቡ ብርሃና ኣዕረፈት። ኖህ ከይጥምታ ስክፍታ፣ ከይሓድጋ ድማ ዝነዋኑ ስምዒታት ጸሚዶም ስለ ዝሓዝዎ፣ ንመኖም ተኣዚዙ ንመኖም ከም ዝርሕርሕ ጨነቖ። ዓዳሚ መልክዕ ገዚእዎ እምበር ብቐሊሉ ኢዱ ክህብ ዝደሊ መንእሰይ ኣይነበረን። ኣብ ኣእምሮኡ ጽብቕትን ዕምበባን ዝኽልክል ሓጹር ከም ዘለወን እዩ ዝሓስብ ነይሩ። ጽብቕቲ ምፍቃር ባዕልኻ ሕማም ምዕዳም እዩ ዝብል ስግኣት እውን ኣለዎ። እታ ህሞት ግና ነዊሕ ንዝተመርሓሉ ስምዒት ሓልዩ ክጓዓዝ ኣየፍቀደትሉን። ዋርድያ ልቡ ንትእዛዙ ጥሒሱ ትእዛዝ ካልእ ክቕበልን ከም ክናቡ ዝበተኸ መጽዓኛ ክዕንድርን ይደናደን ነበረ። ኖህ እውን ካብ ክከላኸል መመኽነይታ ፈጢሩ ንስምዒቱ ክግዛእ ህርድግ ካብ ምባል ኣይተቖጠበን። ነዚኣ ዘይምጥማት ካብቲ ፈጣሪ ዝቐረቦ ኣኽሊል ናይ ጽባቐ ተቋዲስካ ምርቓ ዘይምርካብ እዩ። ኣብ እዋን ፍርዲ ድማ ንጽቡቓት ዕግበት ለጊስካዮ ዶ ዝብል ሕቶ ምስ ዝቐርብ ኣይፋል ኢልካ ምምላስ እዩ ክኸውን ብምባል ብኣዝዩ ልዑል ጥንቃቐ ሰሰሪቑ ክጥምታ ጀመረ። ምኽንያቱ እታ ጎርዞ ይጥምታ ከም ዝነበረ እንተፈሊጣ ዝፈጥረሉ ስክፍታን ሕፍረትን ካብቲ ዝወርድ ዝነበረ ዝናብ ንላዕሊ ከጀብጅቦን ክኸርድዶን እዩ። እታ ጎርዞ ኣብ የማናይ ክፋል እቲ ሱፐርማርኬት ኣብ ቅድሚ ናይ ሕሳብ ማሽን ተቐሚጣ፣ ምሉእ ኣቓልቦኣ ኣብ ልዳት ገይራ፣ ንዝዘንብ ዝነበረ ዝናብን ንሱ ዝፈጠሮ ዋሕዝን ብተመስጦ ትከታተል ነበረት። ኣቓልቦኣ ንደገ ምንባሩ ዘስተብሃለ ኖህ ድማ ንዝናብን ጽባቄኣን ብሓባር እናመስገነ ተኲሩ ክጥምታ ዕድል ረኸበ። እምበር ዶ ሰብ እያ? ጥርጣሬ ኣብ ልቡ፣ መልክዓ ኣብ ኣዒንቱ ገይሩ ሓሰበ። ጋሻ ስምዒት ልክዕ ከም ዝሃርም ዝነበረ ማይ ኣብ ደም ሰራውሩ ይውሕዝ ነበረ። ኣብ ውሽጡ ዝፈጠረቶ ሓይሊ ስምዒት ንመልኣኽ እምበር ንምስሊ ሰብ ፍጹም ክህባ ኣይኸኣሎን። ንነብሱ ዘቕረበላ ሕቶ ብቐሊሉ መልሲ ክረኽበሉ ኣይከኣለን። ንፈለማ እዋን ድማ ብዙሓት ኣማልኽቲ ናይ ቁንጅና ከም ዘለዋን ንነዊሕ እዋን ኣቓልቦ ከም ዘይሃበንን ተረድኦ። ዝናብ የቋርጽ ኣየቋርጽ ካብ ምሕሳብ ተገሪዙ ጋሻ ስምዒት ወሲድዎ ነበረ። ንዓይኑን ውሽጣዊ ናይ ስምዒት ህዋሳቱን ከዕግብ እኳ ደኣ ዝናብ እንተ ዝቕጽል ባህ ምበሎ። እምበርከ ክገድፎ ድዩ? እታ ጎርዞ ብተመስጦ ናብቲ ዝዘንብ ዝነበረ ዝናብ እናተመልከተት ኣድመጸት። ይህረም እምበር ግደፍዮ፣ እኽሊ ኸኣ እባ ክንበልዕ? መለሰት ዮዲት ዝስማ ሰራሕተኛ። እቲ ሓያል ዝናብ ዝርርብ ናይተን ጎራዙ ዘገደሶ ክመስል ቀስ ብቐስ ክሃድእ ተራእየ። ኖህ ድማ ሽዑ እዩ ካብቲ ልቡ ዝዓንዘዘት ቆንጆ እትርከበሉ ሱፐርማርኬት ክወጽእ ከም ዘለዎ ዝዘከረ። ትብዓት ረኺቡ ግና ካብቲ ኮፍ ዝበለሉ መንበር ብድድ ክብል ኣይከኣለን። ካብታ ሱፐርማርኬት ምውጻእ ገለ ነገር ምግዳፍ ኮይኑ ተሰሚዕዎ ኣዕጠጠየ። ካልእ ይትረፍ ንኣዒንቱ ዘዕግብ ገለ ደቓይቕ ክረክብ ባህጊ ነበሮ። ግና ባህጊ ጥራይ ከጽንሖ ዝኽእል ኣይነበረን። ገለ መመኽነይታ ክፈጥር ኣለዎ። ካበይ ይምጻእ መመኽነይታ? ንነብሱ ኣዋጠራ። ከም ብጽሕቲ ወርሒ ቅልውልው በለ። እንተኾነ ዘሕርቅም ኣስናን እምበር ዝሕረስ ስምዒት ኣይነበሮን። ብዘይ ስራሕ ደው ምባል ኣይፍቀድን እዩ ዝብል ኣብ ቅድሚኡ ዝተጻሕፈ ጽሑፍ ረኣየ። ከም ጥይት እተውድቕ ቆንጆ ቀሚጥካስ ደው ኣይትበሉ ይበሃል። ብጸሓፍቱ ተቖጥዐ። ብዘይካ ቁጥዕኡ ጸይሩ ምውጻእ ግና ካልእ ኣማራጺ ኣይነበሮን። በቃ ብድድ ኢሉ፣ በላ ሕራይ የቐንየለይ ኣድመጸ ንፈለማ እዋን። ኣእጋሩ ድማ ናብታ ኣብ ቀትሪ ጸሓይ ኣብ ለይቲ ድማ ወርሒ ዝሓሰባ ጎርዞ ተጸግዓ። 1 ኪሎ ኣራንሺ ዶ ክትመዝንለይ? ሕቶ ኣቕረበ። ኣራንሺ ክገዝእ ዘይኮነ፣ ነታ ኣራንሺ ትመስል ቆንጆ መመኽነይታ ፈጢሩ ክጥምት ዝገበሮ ሜላ ነበረ። እታ ጎርዞ ግና ተቐባሊት ሕሳብ እምበር መዛኒት ኣራንሺ ኣይነበረትን። ዮዲት፣ ኣራንሺ ምዘንሉ። ከም ዝተጋገየ ሓበረቶ። ካብ ቅድሚኣ ግልል ከይበለ ድማ፣ ባዕልኻ ክትመርጽ ትኽእል ኢኻ ዝብል ዘረባ ኣስዓበት። እንታይ ዝብል ሕቶ ካብ ኣፉ ክሞልቕ ዝተረፎ ኣይነበረን። ኣዒንታ ልኢኻ ትዛረቦ ብምንባራ ዓይኒ ንዓይኒ ተጋጠሙ። እዋይ፣ ከም ባሕሪ ዝሕምበሶ ቀላይ ኣዒንቲ ኣድናቖቱ ለገሰ። ንፈለማ እዋን ትብዓት ረኺቡ ኣዒንቱ ኣብ ኣዒንቲ እታ ጎርዞ ተኸለን። እታ ጎርዞ ኣዒንታ ክትሰብር እንከላ፣ ኖህ በንጻሩ ትርግታ ልቡ ይከታተል ነበረ። ትንፋሱ ቁርጽ ቁርጽ ክትብልን ልቡ ሃራሚ ከበሮ ከም ዝዓደመት ክትነዋንዎን ተፈለጦ። ኣብዚ ገዛኹም ሕማቕ ዝበሃል ስለ ዘየለስ ምምራጽ የድልየና ዶ ትብልዮ? ዕላል ከፈተ ቀው ኢሉ እናጠመታ። ኣብ ገጽ እታ ጎርዞ ክምስታ ተዓዘበ። ኣብ ልዕሊ ጽባቐኣ ጽባቐ ወሲኻ ደመቐት። ብመኻፍቲ ኣፋ ተጋሪዶም ዝነበሩ ኣስናን ከም ብርሃን ዝዓረፉ ኣልማዝ ከንጸባርቑ ተዓዘቦም። ኣንታ እንታይ እዩ ክርእየኒ እዚ ፈጣሪ? ጓል ኣይጥምትን እየ ዝብል ስምዒተይ ክሰብር ዝገብሮ ዘሎ ድዩ? ፈጣሪ ብጓል ኣምሲሉ ንስዕረቱ ዝዕጠቕ ዝነበረ ኮይኑ ተሰምዖ። ጩራ ብርሃን ከም ዝዓረፎ ባሕሪ ኣዒንታ የንጸባርቕ። 1 ኪሎ ዲኺ ኢልክኒ ካርሜል? ሓተተት ዮዲት ኣብ ሚዛን ዝቐመጠቶ ኣራንሺ እናተዓዘበት። እወ፣ 1 ኪሎ። ከምኡ እንዲ ሓቀይ? ካርመል ከተረጋግጽ ሓተተቶ። ኖህ ርእሱ እኳ እንተነቕነቐ፣ ውኑኡን ሓሳቡን ኣብታ ብኹለንትናኣ ዝተቖጻጸረቶ ካርመል ስለ ዝነበረ፣ ዮዲት እንታይ ከም ዝበለት ኣይሰምዓን። 55 ናቕፋ፣ በለት ካርመል ሕሳብ ክህባ እናተጸበየት። ኖህ ኣጻብዕቱ ናብ ጅብኡ ሰዲዱ 100 ናቕፋ ኣውጽአ። ገንዘብ ምስ ኣውጽአ፣ ብድሕሪኡ ኣብቲ ሱፐርማርኬት ከጽንሕ ዝኽእል ምኽንያት ከም ዘይብሉ ተረድኦ። ማልስ ተቐቢሉ ድማ መሰስ ኢሉ ወጸ። ብድሕሪኡ ግና ዝውጥጡ ከም ልጓም ኣጽኒዖም ፈልከት ከም ዘይብል ዝገብሩ ስምዒታት ኣብቲ ሱፐርማርኬት ገዲፉ ነበረ። ኖህ ንካርመል ካብ ዝርኢ ንደሓር ህይወቱ እታ ንዓመታት ብሓደ መገዲ ዝተጓዕዛ ህይወት ኮይና ኣይረኸባን። መገድታት ህይወት ከም ጨናፍር ናይ ገረብ ብዙሓት ምዃኖም ተሰቆርዎ። ሓደ ካብኡ እቲ ዳግማይ ናብ ካርመል ክወስዶ ዝግድዶ ዝነበረ መገዲ እዩ። ኩሎም ናይ ስምዒት ህዋሳቱ ንኺድ ናብ ካርመል እናበሉ ኣዘዝትን መራሕትን ክኾንዎ ኣንቂዶም ነበሩ። ሓፋር ባህሪኡ ስለ ዝሓገዞ ግና ንስምዒት ውሽጡ ጽን ኢሉ ብምስማዕ ዳግማይ ገጽ ካርመል ክርኢ ኣይከኣለን። ገጻ ምርኣይ ከ እንታይ ክዓብሰለይ ኮይኑ እዩ? ኣዋደቖ። ኣንጻር ስምዒቱ ደው ዝብልን ስክፍታ ጸይሩ ስግኣት ዝወልድን ነብሰ ምትሓት ድማ ከም ጽላሎት እግሪ እግሪ ክስዕቦ ጀመረ። ዕለትን ሰዓትን ሓደ ድሕሪ እቲ ካልእ ከይጸዋዕካዮም ከም ከልቢ እናመጹ፣ ከይሰጎግካዮም ከም ሕልሚ እናጠፍኡ፣ ንሎምን ጽባሕን ናብ ድሕሪ ጽባሕ እናሳገሩ ተመርቀፉ። ከም ሮማዲ ኣብ ልቢ ኖህ ዝሰፈረት ካርመል ድማ እናስፋሕፈሐት ንውንኡን ቀልቡን ትቆጻጸር ነበረት። ቀትርን ለይትን ኣብ ኣእምሮኡ ክትመላለስ እምበር ግዜ በሊዓ ክትርሳዕ ኣይከኣለትን። ስዕረት ምቕባል ሞት ኮይኑ እናተሰምዖ ብተስፋ ምቑራጽ ኣስተንተነ። እዚኣ ትመስል ጎርዞ እንታይ ኢላ እያ ሕራይ ክትብለኒ? ቃል ከየምሎቐ ብተስፋ ምቑራጽ ኣስተንተነ። ፍቕሪ ዓቕሚ ይፈልጥ እንድዩ? ብእንጽርጽሮት ጨደረ። ኣብ ቅድሚ ካርመል ኮይኑ ብዛዕባኣ ዘለዎ ስምዒት ክገልጽ ዓቕሚ ኣይነበሮን። ተራ ጓል እኳ ደፊረ ዘይፈልጥሲ ንካርመል? ኣእዳዉ ብስግኣት ኣወዛወዘ። ንዓይ ጥራይ ድዩ መልክዓ ጎሊሑ ዝረኣየኒ ዘሎ ዋላ ንኹሉ እዩ? ከምዚ ዓይነት ልብኻ ሃዲኑ ዘዕወንውን መልክዕ ገጢሙኒ ኣይፈልጥን። መልክዕ እንተዘይቀተለ የዕነኒ ድዩ ዝበለ እስራኤል ኣብ መጽሓፉ? እስራኤል ዝበሃል ወዲ ትምህርቱ ዝነበረ ደራሲ ኣብ ዝጸሓፋ መጽሓፉ ንዝተጠቕመሉ ኣበሃህላ ደጊሙ ኣስቆርቆረ። ኖህ ካብቲ ደቂሱሉ ዝነበረ ዓራት ብር ምስ በለ፣ ኣብ የማናይ ኢዱ ዝኣሰራ ሰዓት ተመልከተ። ሰዓት 3 ወጋሕታ ምንባሩ ኣረጋገጸ። ኣብ ሕልምን ጋህድን ክትረኣዮ ዝጀመረት ካርመል ኣብ ከውታ ለይቲ ከይተረፈ ንኽብህርር ምኽንያት ኮይናቶ ነበረት። ነታ ጸባብ ምስ ሓብቱ ብሓባር ዝድቅሰላ ክፍሊ መብራህቲ ወልዓላ። ማእለያ ዘይብሎም ሓሳባት እዮም ናብ ኣእምሮኡ ዝመላለሱ ነይሮም። ሓደ ካብኡ ፊት ንፊት ንካርመል ክትዛረባ ስለ ዘይትኽእል ኣብ ጽሑፍ ኣስፊርካ ስምዒትካ ግለጸላ ዝብል እዩ። ኖህ ካብ መደቀሲኡ ተንሲኡ ንገለ ደቓይቕ ምስ ሕልንኡ ምጉት ገጠመ። ኣብ ብዙሕ ስምዒታት ተኸፋፊሉ ብምንባሩ ኣብ ሓደ ውሳኔ ክበጽሕ ሓያል ተጋድሎ ኣሕለፈ። ኣብ መወዳእታ ደብዳቤ ምጽሓፍ ኣብ ዝብል ሓሳብ ርዒሙ ሓሳቡ ከተግብር ወሰነ። ካብ ገጽ ንገጽሲ ብጽሑፍ እኳ ስምዒትካ ምግላጽ ይሓይሽ። ምኽንያቱ ኣብ ቅድሜኻ ጸቕጢ ትገብረልካ ጽብቕቲ ስለ ዘይትህሉ ክትብሎ ትደሊ ብናጽነት ክትብል ትኽእል ኢኻ ብምባል ካብ ደብዳቤ ምጽሓፍ ዝሓይሽ ኣማራጺ ከም ዘይብሉ ኣመነ። ቀዳማይ ክፋል ተኸታታሊት ልቢ ወለድ ዛንታ ገያሺት ልቢ ኣብዚ ትፍጸም። ካልኣይ ክፋል ኣብ ዝቕጽል ተኸታተሉ።